ካብቲ እቶም እኽሎምን ወይኖምን ምስ በዝሐ ዝሕጐስዎ ኣብ ሊጽካ ኣብ ልበይ ሓጐስ ኣንበርካ ኣባኻ ዝዕቀቡ ኩሎም ግና ይተሓጐሱ ንስኻ ኣጽሊልካዮም ኢኻ እሞ ንዘለዓለም እልል ይበሉ ንስምካ ዘፍቅርዎ ድማ በኣኻ ይፈስሁ ንመገዲ ህይወት ትሕብረኒ ኣብ ቅድሚ ገጽካ ናይ ሓጐስ ጽጋብ ኣብ የማንካ እውን ንዘለዓለም ብጽና ኣሎ ስርዓት እግዚአብሔር ቅኑዕ እዩ ንልቢ የሐጉሶ ትእዛዛት እግዚአብሔር ንጹህ እዩ ንዒንቲ የብርሃን ኩራኡ ንቕጽበት ዓይኒ እዩ ጸግኡ ግና ንምሉእ ዕድመ ይጸንሕ ምሸት ብኽያት ይሓድር ንግሆ ግና ዕለልታ ይመጽእ እዩ እሞ ኣቱም ቅዱሳኑ ንእግዚአብሔር ዘምሩሉ ንቅዱስ ዝኽሩውን ኣመስግኑ ንመከራይ ርኢኻዮ ንጸባ ነፍሰይ ፈሊጥካዮ ናብ ኢድ ጸላኢ ኣይሃብካንን ንእጋሬ ኣብ ገፊሕ ቦታ ደው ኣቢልካየን ኢኻ እሞ ብምሕረትካ ክፍሳህ ክሕጐስውን እየ ኣቱም ጻድቃን ብእግዚአብሔር ተሓጐሱ ባህ ድማ ይበልኩም ኣቱም ቁንዓት ልቢ ኩላትኩም እልል በሉ ነፍሰይ ግና ብእግዚአብሔር ባህ ኪብላ ብምድሓኑውን ክትሕጐስ እያ እቶም ንጽድቀይ ዝፈቱ እልል ይበሉን ይተሓጐሱን ኩሉ ጊዜውን ናይ ባሪኡ ሰላም ዝፈቱ ጐይታ ዓብዪ እዩ ይበሉ ንኣኻ ዝደልዩ ኩሎም ይተሓጐሱ ብኣኻውን ባህ ይበሎም ምድሓንካ ዘፍቅሩ ዘበሉ ከየብኰሩ እግዚአብሔር ዓብዪ እዩ ይበሉ ሽዑ ናብ መሰውኢ ኣምላኽ ናብ ኣምላኽ ደስታይን ታሕጓሰይን ከኣቱ እየ ዎ ኣምላኽ ኣምላኸየ ብበገና ኸመስግነካ እየ ጻድቕ ብእግዚአብሔር ክሕጐስ ኣብኡ ኸኣ ኪውከል ቁኑዓት ልቢ ዘበሉውን ክሕበኑ እዮም ንህዝብታት ብቕንዕና ክትፈርዶም ንሕዛቡን ኣብ ምድሪ ክትመርሖም ኢኻ እሞ ህዝብታት ይተሓጐሱን እልል ይበሉን እቶም ዝደልኻ ኩሎም ብኣኻ ባህ ይበሎምን ይተሓጐሱን እቶም ምድሓንካ ዝፈቱ ኸኣ ኩሉ ጊዜ ኣምላኽ ልዕል ይበል ይበሉ ኩሎም መዓልትታትና ክንሕጐስን ባህ ክብለናንሲ ንግሆ ጸጋኻ ኣጽግበና ዎ እግዚአብሔር ብግብርታትካ ኣሐጒስካኒ ኢኻ እሞ ብዛዕባ ተግባር ኣእዳውካ እልል ክብል እየ እግዚአብሔር ነጊሱ ምድሪ ትተሓጐስ እቶም ብዙሓት ደሴታት ባህ ይበሎም ኩልኺ ምድሪ ንእግዚአብሔር እልል በልሉ ንእግዚአብሔር ብሓጐስ ተገዝእዎ ኣብ ቅድሚኡ ብእልልታ ምጹ ክብሪ እግዚአብሔር ንዘለዓለም ይነብር እግዚአብሔር ብተግባሩ ይተሓጐስ ቃላተይ ባህ የብሎ ብእግዚአብሔር እሕጐስ እየ ብቅዱስ ስሙ ኽብሩ ልቢ እቶም ንእግዚአብሔር ዝደልይዎ ይተሓጐስ ንህዝቡ ብሓጐስ ነቶም ሕሩያቱ ድማ ብእልልታ ኣውፅኦም እታ እግዚአብሔር ዝገበራ መዓልቲ እዚኣ እያ ብኣኣ ንተሓጐስን ባህ ይበለናን ምስክራትካ ሓጐስ ልበይ እዩ እሞ ንዘለዓለም ርስተይ ገበርክዎ እግዚአብሔር ዓብዪ ግብሪ ገበረልና ንሕና እውን ተሓጐስና ቅዱሳን ብኽብሪ ይተሓጐሱ ኣብ መደቀሲኦም እልል ይበሉ ትጽቢት ጻድቃን ደስታ እዩ ተስፋ ረሲኣን ግና ክትጠፍእ
እያ። ጻድቃን ጽቡቕ እንተረኸቡ ከተማ ትሕጎስ፣ ረሲኣን እንተጠፍኡ ኸኣ እልልታ ይኸውን። እቶም እከይ ዝሓስቡ ኣብ ልቦም ጥልመት ኣሎ፣ እቶም ሰላም ዝመኽሩ ግና ደስታ ኣለዎም። ብርሃን ጻድቃን ሕጉስ እዩ፣ መብራህቲ ረሲኣን ግና ክጠፍእ እዩ። ሕጉስ ልቢ ንገጽ የብርሆ፣ ልቢ እንተጓሃየ ግና መንፈስ ይስበር። ኩለን ዕለታት እትሕዙን ክፉኣት እየን፣ ሕጉስ ልቢ ዘለዎ ግና ኩሉ ግዜ ደስ ዘብል መኣዲ እዩ። ሰብ ብምላሽ ኣፉ ይሕጎስ፣ እወ ብግዚኡ ዝዝረብ ቃል ክንደይ ጽቡቕ እዩ። ብሩህ ቆላሕታ ንልቢ የሕጉሶ፣ ብስራት ንዕጽምቲ የስብሖ። ሕጉስ ልቢ ጽቡቕ መድሃኒት እዩ፣ ስቡር መንፈስ ግና ንዕጽምቲ የንቅጾ። ቅኑዕ ምግባር ንጻድቕ ሓጐሱ እዩ፣ ንገበርቲ ዓመፃ ግና ረዓድ እዩ። ኣቦ ጻድቕ ብዙሕ ይሕጐስ፣ ጥበበኛ ወዲ ዝውለደ ኸኣ ብኡኡ ባህ ይብሎ። ቅብእን ዕጣንን ንልቢ የሕጉሶ፣ ጣዕሚ ፈታዊ ምስናይ ምኽሪ ነፍሱ ኸኣ ከምኡ እዩ። ጻድቃን እንተዓመሩ ህዝቢ ይሕጐስ፣ ረሲ እንተሰልጠነ ግና ህዝቢ የስቆርቁር። እቶም ዓቃላት ንሓጐሶም ኣብ እግዚኣብሔር ክዕዝዝዎ፣ እቶም ኣብ ማእከል ሰብ ዘለዉ ድኻታት ከኣ በቲ ናይ እስራኤል ቅዱስ ክሕጐሱ እዮም። እቶም እግዚኣብሔር እተበጀዎም ክምለሱ እልል እናበሉ ናብ ጽዮን ኪመጹ እዮም። ዘለዓለማዊ ሓጐስ ከኣ ርእሶም ኪኽልል እዩ፣ ደስታን ሓጐስን ኪረኽቡ እዮም፣ ጓህን እህህታን ኪሃድም እዩ። ቤተይሲ ንኹሎም ህዝብታት ቤት ጸሎት ክስመ እዩ እሞ ንኣታቶም ናብ ቅዱስ ከረነይ ከምጾም ናብ ቤት ጸሎተይ ከኣ ክሕጉሶም እየ። ዝሓርር መስዋዕትታቶምን መስዋዕትታት ሕሩዶምን ኣብ መሰዊእየይ ቅቡል ክኸውን እዩ። ከምቲ ኣኽሊል ኣብ ርእሱ ዝደፍአ መርዓዊ፣ ከምታ ብስልማት እተሰለመት መርዓት እግዚኣብሔር ልብሲ ምድሓን ኣልቢሱኒ፣ ብመርገፍ ጽድቅውን ኣጐልቢቡኒ እዩ እሞ ብእግዚኣብሔር ኣዝየ እሕጐስ፣ ነፍሰይ ብኣምላኸይ ባህ ይብላ ኣሎ። ግና ኸእንሆ የሩሳሌም ንእልልታ ህዝባ ኸኣ ንሓጐስ ክፈጥር እየ እሞ በቲ ኣነ ዝፈጥሮስ ክሕጐሱን ንዘለዓለም ደስ ኪብለኩምን እዩ። ወ እግዚኣብሔር ኣምላኽ ሰራዊት፣ ቃልካ ምስ ረኸብኩ በላዕክዎ፣ ብስምካ ተሰሚየ እየ እሞ ቃላትካ ሓጐስን ፍስሓ ልበይን ኮነኒ። ሓጐሰይ ስሰናይ ክገብረሎም እዩ፣ ብኹሉ ልበይን ብኹሉ ነፍሰይን ብሓቂ ኣብዛ ሃገር እዚኣ ክትኽሎም እየ። እንተ ጸረፍኹምን እንተ ሰጐግኹምን ምእንታይ ድማ ክፉእ ዘበለ ብሓሶት እንተ ተዛረብልኩም ብፁዓን ኢኹም። ከምኡ ኸኣ ቅድሚኹም ንዝነበሩ ነቢያት ሰይግቦሞም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጐሱ ባህውን ይበልኩም። እቲ መልኣኽ ድማ እንሆ ሎሚ መድሓኒ ኣብ ዓዲ ዳዊት ተወሊዱልኩም ስለ ዘሎ ንሱ ኸኣ ክርስቶስ ጐይታ እዩ፣ ንኹሉ ህዝቢ ዝኸውን ዓብዩ ሓጐስ ኣበስረኩም ኣለኹ እሞ ኣይትፍርሁ። ግናኸ ስምኩም ኣብ ሰማይ ስለ እተጻሕፈ ደኣ ኣዚኹም ተሓጐሱ እምበር መናፍስቲ ስለ እተመልኩልኩም በዚ ኣይትተሓጐሱ። ከምኡ ኸኣ ንስሓ ካብ ዘይደልዩ 99 ጻድቃንሲ
بحاد زنتسحات أب سماي حاجوس كخون إيو أبلكم ኣለኹ ሓደ ከም ዝዘርእ ሓደ ካልእ ከዓ ከም ዝዓጽድ በዚ እዚ ዘረባ እዚ ሓቂ እዩ እሞ እቲ ዝዓጽድ ውዕለቱ ይቕበል እቲ ዘራእን እቲ ዓጻድን ብሓንሳብ ምእንቲ ክሕጎሱ ከዓ ንዘለኣለም ህይወት ፍረ ይእከብ ሓጎሰይ ኣባኻትኩም ምእንቲ ክጸንዕ ሓጎስኩም እውን ክፍጸምሲ እዚ ነገርኩኹም እምበኣርከ ንስኻትኩም እውን ሎሚ ጓሃ ኣለኩም ግና ኸም ብሓድሽ ክርእየኩም እየ ልብኹም እውን ክሕጎስ እዩ ሓጎስኩም ድማ ካባኹም ዝወስዶ የልቦን ክሳዕ ሕጂ ሓንቲ እኳ ብስመይ ኣይለመንኩምዎን ሓጎስኩም ምሉእ ምእንቲ ክኸውን ለምኑ ክትረኽቡ ድማ ኢኹም ሕጂ ግና ናባኻ እመጽእ ኣለኹ ሓጎሰይ ኣባታቶም ምእንቲ ክፍጸም ድማ እዚ ኣብ ዓለም እዛረብ ኣለኹ ኣብ ጽባሕ ብሕብረት ኣብ ቤት መቕደስ ከይቋረጹ ጸኒዖም ይእከቡ ነበሩ ኣብ ኣባይቲ እንጌራ እናቆረሱ ብሓጎስን ብግሩህ ልብን ንኣምላኽ እናኣመስግኑ ብሓንሳእ ኮይኖም ይበልዑ ነበሩ ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለ እትቖጽሩ ካብ ቅድሚ እቶም ዋዕላ እናተሓጐሱ ከዱ ካብቶም ርኩሳት መናፍስቲ ዝሓደርዎም ብዙሓት ሰብ ድማ እቶም መናፍስቲ ብዓብዪ ድምፂ እናጨደሩ ወፁ ብዙሓት ድኑሳትን ሓንካሳትን ከኣሓወዩ እሞ እቶም ህዝቢ ነቲ ፊልጶስ ዝገበሮ ትእምርቲ ምስ ሰምዑን ምስ ረኣዩን ሓቢሮም ናብቲ ዝዛረቦ ዘሎ ኣቕለቡ ኣብታ ከተማ እቲኣ ድማ ዓብዪ ሓጎስ ኮነ ሽዑ ንሳቶም ካብ ማሕበር ምስ ተፋነዉ ምምላስ ኣሕዛብ እናኣውረዩ ኢሎም ብፊንቀን ብሰማርያን ሓለፉ ንኹላቶም ኣሕዋት ከዓ ብዙሕ ኣሓጐስዎም ምስቶም ዝሕጐሱ ተሓጐሱ ምስቶም ዝበኽዩ ብኸዩ መንግስቲ ኣምላኽሲ ብመንፈስ ቅዱስ ጽድቅን ሰላምን ሓጎስን እያ እምበር ብብልዕን መስተን ኣይኮነትን እሞ ነቲ ሰናይኩም ኣይተጽርፍዎ ፍቕሪ ዓቃል እያ ፍቕሪ ለዋህ እያ ፍቕሪ ኣይትቐንእን ፍቕሪ ኣይትጀሃርን ኣይትንፋሕን ኣይተስተሓፍርን ናይታ ኣይትደልን ኣይትምረርን ኣይትቕየምን እያ ብሓቂ ትሕጎስ እምበር ብዓመፅ ባህ ኣይብላን እቲ ፍረ መንፈስ ግና ፍቕሪ ሓጎስ ዕርቂ ዓቕሊ ለውሃት ሕያውነት እምነት ህድኣት ይኣኽለኒ ምባል እዩ ብዚ ዘከርኩኹም ዘበለ ጊዜ ኣብ ኩሉ ጸሎተይ ምእንቲ ኩላትኩም ብሓጎስ ጸሎት እናገበርኩ ኩሉ ሳዕ ንኣምላኸይ ኣመስግኖ ኣለኹ ጎይታ ኩሉ ሳዕ ተሓጐሱ ደጊመ ተሓጐሱ እብል ኣለኹ ንስኻትኩም እውን ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነታ ቃል ብምቕባልኩም ሰዓብትናን ሰዓብቲ ጎይታናን ኮንኩም ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እናተዓገሰ ኣብ የማን ኣምላኽ ተቐመጠን ጀማር እምነትናን ድምዳሚኣን ኢየሱስ ንጠምት ኣሕዋቴ በበይኑ ዝኾነ ፈተና እንተበጽሓኩም ንኹሉ ከም ሓጎስ ቁጸርዎ ኣብ ማእከልኩም ሓሳረ መከራት ዝጸግብ ዶ ኣሎ ይጸሊ ሕጉስ ዶ ኣሎ ይዘምር ኣቱም ፍቁራተይ በቲ ንምፍታን ዝረኽበኩም ዘለዋ ሓዊ
حدا حدش ነገር ከም ዝበጽሓኩም ኮይንኩም ኣይትገረሙ ብምግላጽ ግርማኡ ድማ ክትሕጎሱን ባህ ክትብሉን ኢኹም እሞ ኣብቲ ስቃይ ክርስቶስ ሕቡራት ካብ እትኾኑስ ተሓጎሱ ደኣ ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣሎና ኣነ እቶም ደቀይ ብሓቂ ከም ዝመላለሱ ካብ ምስማዕ ዝዓቢ ሓጎስ የብለይን ከም ድምፂ ብዙሕ ሰብን ከም ደሃይ ብዙሕ ማያትን ብርቱዕ ነጎዳታትን ዝበለ ኸኣ እቲ ኩሉ ዝኽእል እግዚአብሔር ኣምላኽና ንጊሱ እዩ እሞ ሃሌሉያ መርዓ እቲ ገንሸል በፂሑ መርዓቱን ተዳልያ እያ እሞ ንተሓጎስ ባህ ድማ ይበለና ንኡን ክብሪ ንሃብ ክብል ከሎ ሰማዕኩ